ካብ ጥቕሲ 7 ጀሚሩ ስጋዕ ጥቕሲ 14 ከንብቦ እየ ብስም ጎይታ። ሕጊ እግዚኣብሔር ፍጹም እዩ፣ ንነፍሲ ይመልሳ። ምስክር እግዚኣብሔር እሙን እዩ፣ ንገርሂ የጥብቦ። ስርዓት እግዚኣብሔር ቅኑዕ እዩ፣ ንልቢ የሐጉሶ። ትእዛዝ እግዚኣብሔር ንጹህ እዩ፣ ነዒንቲ የብርሀን። ፍርሃት እግዚኣብሔር ንጹህ እዩ፣ ንዘለኣለም ይነብር። ፍርድታት እግዚኣብሔር ሓቂ እዩ፣ ብዘሎውን ጻድቕ እዩ። ካብ ወርቂ፣ እረ ካብ ብዙሕ ጽሩይ ወርቂ እኳ ዝሕረ እዩ። ካብ መዓር፣ እረ ካብ መዓር ወለላ ዝጥዕም እዩ። ባርያኻ እውን ብእኡ ተማሂሩ፣ ብምሕላዉ ዓቢ ካሕሳ ኣሎ። ንጌጋታቱ ዝፈልጥ መን እዩ? ካብቲ እተሰወረኒ ኣንጽሃኒ። ንባርያኻ ካብ ትዕቢት ሓልዎ፣ ኣብ ልዕለይ ከይስልጥን እውን ዕገቶ። ሽዑ ምሉእ ክኸውን፣ ካብ ዓቢ ኣበሳ ኸኣ ክነጽህ እየ። ዎ እግዚኣብሔር፣ ከውሐይን መድሓንየይን፣ ቃላት ኣፈይን ሓሳባት ልበይን ኣብ ቅድሜኻ ብሁግ ይኹን። እቲ ቅድሚ ሕጂ ዝጀመርናዮ ትምህርቲ ንዕኡ ኢና ክንቅጽሎ። ኣብ ዝሓለፈ እንታይ ኢልና ነይርና? ምልክት ጥዕና ዘለዋ ሰበኻ ማሕበር ኢልና ኢና ጀሚርና። እቲ ምልክታት ናይ ጥዕና እንታይ ከም ዝኾነ፣ ከም ኣመንቲ ጥዑይ ህይወት ኣለዎም ተባሂልና ክንጽዋዕ እንተኾይንና፣ ኣብ ህይወትና ክረኣዩ ዘለዎም ዓበይቲ ረቋሕታት ኣለዉ። ብቤተ ክርስቲያን ደረጃ ኸኣ ብሕብረት ከም ሰበኻ ማሕበር ከኣ፣ እታ ሰበኻ ማሕበር ጥዕይቲ ክትበሃል፣ ኣብታ ሰበኻ ማሕበር ክረኣዩ ዝግብኦም እንታይ ከም ዝኾኑ ኢና ርኢና ማለት እዩ፣ ጀሚርናዮ። ብዝሓለፈ ሓንቲ ሰበኻ ማሕበር ጥዕይቲ ክትበሃል ቀዳማይ እንታይ ኢልና ነይርና? ንእግዚኣብሔር እቲ ዝግብኦ ስፍራ ዝሃበት፣ ልዑላዊ ናይ ኣምላኽ ልዑላውነት ምሉእ ብምሉእ ዝተቐበለት፣ ትነብሮ እታ ማሕበርሲ እትገብሮ፣ እትዝምሮ፣ እትሰርሖ፣ እትዓዮ፣ እትጽልዮ፣ ዝኾነ ነገር ክትገብር ከላስ መጀመርያ ኣብ ቅድሚት ሰሪዓ ዘቐመጠቶ፣ ዕላማኣ ጌራ ዝሓዘቶ፣ ናይ ኩሉ ገዛኢ ስልጣን ዘለዎ፣ ኣብ ልዕሊ እታ ማሕበር ስልጣን ዘለዎ፣ እግዚኣብሔር ኣብ ልዕሊ ኩሉ ስልጣን ዘለዎ ፈጣሪ ሓደ ኣምላኽ ከም ዘሎ፣ ኩሉ ግዜ ኣምላኽ ከም ዘሎ፣ ኣምላኽ ከኣ ቦትኡ ዘቐመጠት፣ ቅድም ንኣምላኽ ዝሰርዐት፣ ካልእ ኩሉ ድሕሪኡ ዝኾነ ይኹን፣ መጀመርያ ግና ኣብ ልዑላዊ ቦትኡ፣ ኣብቲ ቦታ ስልጣኑ፣ ኣብ ዝፋኑ ዘቐመጠቶ ክትከውን ይግባእ። እዚ ምስ እትገብር እያ እታ ማሕበር ጥዕይቲ እትበሃል። ኩሉ ምስ ገበረት፣ ኣምላኽ ክፍርመላ ጥራይ ተምጽእ እንተኾይና፣ ድላያ ምስ ገበረት፣ ሪኮግናይዝ ከይገበረት፣ ድሕሪ ኩሉ ናብ ኣምላኽ ትምጽእ እንተኾይና ጥዕይቲ ኣይኮነትን። መጀመርያ ክትሪኦን ክትጥምቶን ዘለዋ ኣብ ቅድሚኣ፣ ንኣምላኽ ኣብ ቅድሚ ዓይነይ ገይረዮ ዝብል ቃል ኣጸቢቕና ርኢናዮ። ኣብ ቅድሜና ዝገበርናዮ እግዚኣብሔር ክኸውን። ሓደ ውሳኔ ክንውስን ከለናስ እግዚኣብሔር ከም ዘሎ እናዘከርና፣ ሓደ ቃላት ክንዛረብ ከለናስ እግዚኣብሔር ከም ዘሎ እናዘከርና፣ ሓደ ስጉምቲ ክንከይድ ከለናስ እግዚኣብሔር ከም ዘሎ እናዘከርና፣ ሓደ ኣምላኽ ከም ዘሎ እናዘከርና፣ ንኡ እናፍቀርናዮ፣ ንኡ ልብና ሂብና፣ ንኡ እናሰገድና፣ ንኡ እናተገዛእና፣ ንኡ ተወፊና ክንነብር፣ ንሱ ቀዳማይ ከም ዝኾነ ኣብቲ ህይወትና ዝረአ ኮይንና ክንመላለስ፣ ካልእ ኩሉ ካልኣይ ደረጃ፣ ሳልሳይ ደረጃ ከም ዝኾነ፣ ሓዳር እንተኾነ፣ ውላድ እንተኾነ እውን ከይተረፈ፣ ቤተሰብ እንተኾነ፣ ሃብቲ እንተኾነ፣ ክብረት እንተኾነ፣ ዝኾነ ይኹን ጥዕና እውን እንተኾነ፣ ድሕሪት ዝስራዕ እምበር ቀዳማይ ዝስራዕ ከም ዘይኮነ፣ ቦታ ናይ እግዚኣብሔር ከይወስድ ካልእ ህይወትና፣ ኣነ በይነይ ኣምላኽ እየ እሞ ቀናእ ኣምላኽ እየ፣ ኣብ ቅድመይ ከኣ ካልኦት ኣማልኽቲ ኣይሃልዉኻ፣ ከይተገልግሎም፣ ከይትሰግደሎም፣ ንዓይ ጥራይ ስገድ፣ ንዓይ ጥራይ ኣገልግለኒ፣ ኣነ ኣምላኽ እየ ዝበለ፣ እቲ ትእዛዙ ከይንርስዖ፣ መጀመርያ ኣብ ህይወትና እግዚኣብሔር ክኸውን ከም ዘለዎ፣ ማሕበር ብምልእታ ኸኣ ሰንበት ክትመጽእ ከላስ ንኡ ክትሰግድ፣ ሰንበት ክትእከብ ከላስ ንኡ ከተገልግል፣ ክትወጽእ ክትኣቱ ከላ ትገብሮ ዘበለ ኩሉ ንኽብሩ፣ ዝገበርና ምስ ገበርና ዝኾነ ምስ ኮነስ ክንገብር ከለናስ ኩሉ ንኽብሪ ኣምላኽ ንዕቤት ኣምላኽ ከም ዝኾነ፣ እዚ ቀዳማይ ዕላማ ጌርና ክንሕዞ ከም ዘሎና ኣብ ዝሓለፈ ተዘራሪብና ኣለና። ወንጌል ዮሃንስ 4ይ ምዕራፍ፣ እታ ሳምራዊት ሰበይቲ ምስ ጎይታ ክትዛረብ ከላ፣ "ንሕና ኣብዚ ንሰግድ፣ ንስኹም ኣብቲ ትሰግዱ፣ እዚ ባህልና ከምዚ እዩ፣ ባህልኹም ከምዚ እዩ፣ ከምዚ" ምስ በለቶ፣ "እግዚኣብሔር መንፈስ እዩ" ኢልዋ። እቶም ናይ ሓቂ ሰገድቲ ኸኣ ብመንፈስን ብሓቅን ይሰግድሉ። ኣምላኽ ከኣ ከምዚኣቶም ዝኣመሰሉ ሰገድቲ እዩ ዝደሊ። ንኣምላኽ ዘቐድሙ፣ ንኣምላኽ ዝሰግዱ፣ ንኣምላኽ ቅድም ዝሰርዑ እዩ ዝደሊ ኢሉ ነታ ሳምራዊት ሰበይቲ ከም ተዛረባ ርኢና ነርና። ስለዚ መጀመርያ ቃል እግዚኣብሔር ከም ዝነግረና፣ ከም ዝምዕደናን ጥዑያት ኣመንቲ እንተኾይንና፣ ፍርሃት ኣምላኽ ዘለና፣ ኣምላኽ ዘቐደምና ሰባት ክንከውን፣ እታ ማሕበር ብምልእታ ፍርሃት ኣምላኽ ከይትድርቢ ክትጥንቀቕ ይግባእ እዩ። ናይ ወትርስ ኣብ ጸሎተይ ክነግረኩም፣ ወዲ ሰብ ብተፈጥሮኡ ለማዲ እዩ። ለማዲ ይለምድ እዩ። ምስ ለመዶ ኸኣ፣ ኣወቅኩሽ ናቅኩሽ ዝብልዎ ናይ ኣምሓራ ምስላ ከምኡ እዩ ዝኸውን። ምስ ለመድካዮስ ትንዕቆ። ንምንታይ ድዮም ርሑቕ ከይዶም ዝምርዓዉ ነተን ኣብ ጥቕኦም ዘለዉ ገዲፎም? ኣወቅኩሽ ናቅኩሽ ስለ ዝኾነ እዩ። እንተፈሊጥካዮ ሰብ ጉድለቱ ትፈልጥ ገለ። ስለዚ ከምኡ ከይከውን ኣብ ቤት እግዚኣብሔር ፍርሃት ኣምላኽ ከይጠፍእ ምስ ለመድናዮ፣ ምዝማር ምስ ለመድና፣ ምጽላይ ምስ ለመድና፣ ዘው ኢልና ምእታው ምስ ለመድና፣ እቲ ነጻነት ኣምላኽ ዝሃበና ሓርነት ለሚድናዮስ፣ ከምቲ ዝደለናዮ፣ ከምቲ ንሕና ዝኾኖ ጥራይ ኮይንና ፍርሃት ከይጠፍእ፣ ፍርሃት እግዚኣብሔር ካብ ውሽጥና ከይውሰድ፣ ኣምላኽስ ኩሉ ግዜ ፍረሽ ክኸውን ኣብ ህይወትና፣ ዘይምኖ ኮይኑ ኣብ ህይወትና፣ ኩሉ ግዜ ዝፍራህ፣ ኩሉ ግዜ ዓብዪ ክኸውን ኣብ ህይወትና። ደቂ እስራኤል ሲ ኣብዚኣ ፌል ገይሮም፣ ኣብ ሚክያስ ከነንብብ ከለና፣ "እግዚኣብሔር ኣነ ኣፍቂረኩም እየ" ኢሉስ ክካትዖም ከሎ ንርኢ። "ኣየፍቀርካናን" ኢሎም። "ብምንታይ ኢኻ እሞ ዘፍቀርካና?" ንዒቖሞ፣ መንዮሞ ንእግዚኣብሔር ሲ ሙሉእ መስዋእቲ ኣምጽኡ ኢልዎም ሲ፣ ሓንካስ ዘይኮነ፣ ምልክት ዘይብሉ ሙሉእ መስዋእቲ ኣምጽኡ ኢልዎም መንዮሞ። እንታይ ይገብር እግዚኣብሔር? ኣየስልጥ፣ ገለ ዝገብር የብሉን። ኣይቲ ኣይትዩ እግዚኣብሔር ምንም ብዛዕባና ግዲ ይብሉን እዮም ኢሎም እቶም ካህናት። ንእግዚኣብሔር ከምኡ ንዒቖሞ ሲ ኣገልግሎት ከገልግሉ ከለዉ፣ መስዋእቲ ከገልግሉ ከለዉ፣ ሰባር፣ ዕውር፣ ሓንካስ በጊዕ ሒዞም ክመጹ ጀሚሮም። ደይ ስቕ ኢልካ እዩ ኣብ ዝብል ደረጃ ንዒቖሞ ንእግዚኣብሔር ክካትዖም ከሎ እዩ። ሚክያስ ነቢ ልኢኹ፣ "ኣየፍቀርካናን ትብሉኒ፣ ኣነስ ንኤሳው ጸላእኩ፣ ንያዕቆብ ኣፍቀርኩ እንዴ፣ ንኣኹም እንዴ ኣፍቂረኩም፣ ኣታ እስራኤል ኣየፍቀርኩኻ እንዴ፣ ምእንታኻስ ኣህዛብ ኣየሕለፍኩ እንዴ፣ ምእንታኻስ ኣይተዋጋእኩ እንዴ" ኢሉ ክማጎት ከሎ ኣብቲ ትንቢት ንሪኦ። እስኪ እዚ ትገብሮ ዘለኻስ ንምስሌነኻ ሃቦ፣ ንሓደ ሓለቓ እስኪ እዚ ንዓይ መስዋእቲ ኢልካ ተምጻለይ ዘለኻስ ንሓለቓኻ ሃቦ። መጎስ ዶ ክትረክብ ኢኻ ኣብ ቅድሚኡ ኢሉ ክካትዖም ከሎ ንርኢ። ንዒቖሞ። ምስ ጸንሑ፣ ምስ ጸንሑስ ንእግዚኣብሔር ካብ ዝፋኑ ኣውሪዶሞ። ዕቤት እግዚኣብሔር ከም ዘየለ ቆጺሮሞ። ንእግዚኣብሔር ንዒቖሞ። ከም ድላዮም ክመላለሱ ጀሚሮም። ከገልግሉ ከለዉስ ኡፍ፣ ሕጂ ድማ እናበሉ የገልግሉ ነይሮም። እግዚኣብሔር ከኣ ነቲ ኣገልግሎቶም ኩሉ ከም ዝፈንፈኖ ኣብ መወዳእታ ከኣ ኢልዎም፣ "እቶም ንኣይ ዝፈርሁ ምስ ተኣከቡ ክዛረቡ ከለዉ ኣብ ሰማያት ኮይነ ክጽሕፍ እየ፣ መጽሓፍ መዘከርታ ክጽሕፍ እየ፣ ኣብ መንጎ እቲ ብሓቂ ዘገልግለኒ ውሉደይን ኣብቲ ብሓቂ ዘየገልግለኒ ውሉደይን ፍልልይ ክገብር እየ፣ ክትርእዩ ኢኹም" ኢልዎም። ነቶም ዘፍቅሩኒ፣ ነቶም ዝፈርሁኒ፣ ነቶም መገደይ ዝመላለሱ፣ ኣብቶም ሸለል ዝብሉን ኣብ መንጎ ክልቲኦም ፍልልይ ክገብር እየ ኢሉ እግዚኣብሔር ኣብ መወዳእታ ኣብቲ ትንቢት ክዛረብ ከሎ ንርኢ። ስለዚ ብሩኻት ኣሕዋት፣ እግዚኣብሔር ከይንመንዎ ወይ ከይንለምዶ፣ እቲ እምነት ምስ መጻና ምስ ከድናስ ፍረሽ ምዃን፣ ኣብ ቅድሚ እግዚኣብሔር ብፍርሃት ምምጻእ ከይጠፍኣና፣ እቲ ዝኸበረ ነገር ንኣምላኽ ከነምጻሉ፣ እቲ ዝበለጸ ነገር ከነምጻሉ፣ ዝበለጸ ቀዳማይ ነገር ካብ እቶትና፣ ቀዳማይ ነገር ካብ ግዜና፣ ቀዳማይ ነገር ካብ ህይወትና፣ እቲ ዝለዓለ ስፍራ ዝሃብናዮ እግዚኣብሔር ክኸውን እቲ ቃል ኣምላኽ ይምዕደና እዩ። ስለዚ ኣብ ህይወትና ቀዳማይ ከም ዘሎ፣ እግዚኣብሔር ከም ዘሎ ኣብቲ ካይዳና፣ ኣብቲ ህይወትና፣ ኣብቲ ዘረባና ይፍለጥ እዩ። እግዚኣብሔር ቀዳማይ ዝሰርዐ ሰብ ይፍለጥ እዩ። ቀዳማይ ዝገበረ እግዚኣብሔር፣ እግዚኣብሔር ድሕሪ ኩሉ ዝሰርዖ ከዓ እፍለጥ እዩ። ምልክታት ጥዕና ናይ ክርስትያን ሓደ ምልክቱ ንእግዚኣብሔር እቲ ዝግብኦ ስፍራ ሂቡ ዝመላለስ ክርስትያን እዩ። ክብሪ ንኣምላኽ ይኹን። እቲ ካልኣይ ደረጃ ምልክት ጥዕና ንቓል ኣምላኽ እቲ ዝለዓለ ስፍራ ትህብ፣ ንልዑላዊ ስልጣን ቃል እግዚኣብሔር ከዓ እተኽብር ማሕበር እያ፣ ጥዕይቲ ማሕበር። መጽሓፍ ቅዱስ ብምግላሃት ኣምላኽ ዝተዋህበና ጽሑፍ እዩ። ህያው ዝኾነ፣ ዘስልጥ፣ ዘይልወጥ፣ ጌጋ ዘይብሉ፣ ፍጹም ሓቂ፣ ቆኖናዊ ዝኾነ ጽሑፍ እዩ ቃል ኣምላኽ። እዚ ቅዱስ ጽሑፍ ኣባና ክበጽሕ ከሎ ሰለስተ ደረጃ ሓሊፉ እዩ በጺሑ ናባና። እተን ሰለስተ ደረጃ ዝሓለፈ፣ ሓደ እቲ ምግላህ ኣምላኽ ኢልናዮ ዘለና ረቨሌሽን ተባሂሉ ዝጽዋዕ፣ እግዚኣብሔር ባዕሉ እንታይነት ባህሪኡ፣ ምኽሩ ንደቂ ሰባት ዘግሃደሉ መገዲ እዩ። እቲ ረቨሌሽን ብምግላጽ ኢና ንኣምላኽ ንፈልጦ። እቲ ቀዳማይ ደረጃ ምግላህ እግዚኣብሔር ክኸውን ከሎ፣ እቲ ካልኣይ ደረጃ ኣምላኽ ዘተንፈሶ ጽሑፍ ከም ዝኾነ፣ እቲ ሳልሳይ ደረጃ ኸዓ ቆኖናዊ ጽሑፍ ከም ዝኾነ ብሰለስተ ደረጃ ሓሊፉ እዩ ኣባና በጺሑ ማለት እዩ። እቲ ቀዳማይ ደረጃ ምግላሃት ኣምላኽ ኢልናዮ ዘለና ኣብ ክልተ ይኽፈል። እቲ ቀዳማይ ምግላህ ኣምላኽ ወይ ምግላጽ ኣምላኽ ቃሉ ክህብ ከሎ ብኽልተ፣ ሓደ ጀነራል ረቨሌሽን ዝብሎ ሓባራዊ ወይ ሓፈሻዊ ዝኾነ ምግላጽ፣ እግዚኣብሔር ብዛዕባ ርእሱ ክዛረብ ከሎ፣ ብዛዕባ ፍቓዱ፣ ብዛዕባ ባህሪኡ፣ ብዛዕባ ልዑላውነቱ፣ ብዛዕባ ሓይሉ፣ ብዛዕባ ስልጣኑ፣ ብዛዕባ ሞገሱ፣ ክብረቱ፣ ብዛዕባ ምሕረቱ፣ ጸጉኡ ኩሉ መጀመርያ ክዛረብ ከሎ በቲ ጀነራል ረቨሌሽን ዝበሃል ሓባራዊ ምግላጽ ገሊጹ ቃሉ ንሰብ ሂብዎ ማለት እዩ። እቲ ጀነራል ረቨሌሽን ንብሎ ኣብ ኩለንታ ተፈጥሮ ቀዳማይ ብፍጥረቱ ንእግዚኣብሔር ሲ ከም ዘሎ ከይተዛረበ ከሎ፣ ድምፂ ዘይብሉ ግና ዓውታ ዘረባ ዝዛረብ ገይሩ ሰብ፣ ኣምላኽ ንሰብ ተዛሪብዎ። ድምፂ ይብሉን፣ ዘረባ የለን፣ ምዝርራብ የለን፣ ድምፆም ግና ክሳዕ ወሰን ምድሪ ተሰምዐ ዝበሎ ኣምላኽ ንሰብ ከም ዘሎ ዝረኣየሉ ጀነራል ረቨሌሽን ኣሉ ክብሎ ዘይክእል ወዲ ሰብ ብተፈጥሮ ኣምላኽ ብዝፈጠሮ ንሰማያት ኣንቃዕሪርና ርኢናስ፣ ንምድሪ እውን ተመልኪትና ገጽ ምድሪ ርኢናስ፣ ነዚ ኩሉ ዝገበሮ ንሰብ ርኢና፣ ዓይኒ ናይ ሰብ ከመይ ከም ተዋቐረት፣ ከመይ ከም ተሰርሐት ርኢ ኣቢልና፣ ብድሕሪ እዛ ዓይኒ፣ ብድሕሪ እዚ ኩሉ ንሪኦ ዘለና ጋላክሲ፣ ሓደ ሓይሊ ነዚ ኩሉ ዝገበረ ከም ዘሎ፣ ኢድ እግዚኣብሔር፣ ስታምባ ናይ እግዚኣብሔር፣ ከምቲ ጎይታናን መድሓኒናን የሱስ ክርስቶስ ገንዘብ ኣምፂኦም ሲ፣ "እዚ ኣብዚ ገንዘብ ዘሎ ስእሊ ናይ መን እዩ?" ኢልዎም። "ምልክቱ ናይ መን እዩ?" እቲ ስእሊ ርኢ ኣቢልካስ እንታይ ኢኻ ትብል? እሶም ከዓ "እቲ ስእሊ ብኡ ዘሎ ናይ ቄሳር እዩ" ኢሎሞ። እቲ ናይ ቄሳር ንቄሳር፣ እቲ ናይ ኣምላኽ ከዓ ናይ ኣምላኽ። ንምድሪ ርኢ ኣቢልናያስ ናይ መን እያ ምድሪ? መን እዩ ገይርዎ? እዚ ኩሉ ጋላክሲ ዝፈጠረ መን እዩ ኢልናስ ኣሉ ክንብሎ ብዘይንኽእል፣ ብዘየማትእ መገዲ ፈጣሪ ከም ዘሎ ገሊጹልና። ፈጣሪ ጥራይ ዘይኮነ ሓያል ኣምላኽ፣ ኤልሻዳይ ጥራይ ዘይኮነ ኸዓ ናይ ስርዓት ኣምላኽ፣ ኦርደር ዘለዎ እግዚኣብሔር ከም ዘሎ ኣብ ተፈጥሮ ኣብቲ ጀነራል ረቨሌሽን ገሊጹ ኣሎ። ነዚ ድማ ኣብ መዝሙር ዳዊት ዘንበብናዮ ሕጂ ምዕራፍ 19 ካብ ጥቕሲ 1 ጀሚርና ስጋዕ ጥቕሲ 6 እንተተመልኪትና ከነንብቦ ኢና። ሰማያት ሸማይ ይብሎ ብቲ ናይ ሂብሩ፣ ክብሪ ኣምላኽ የዘንትዉ፣ ጠፈር ራቕያ ኸዓ ግብሪ ኣእዳዉ የውሪ። ሰማያት ኢልዎ ዘሎ ንኹሉ እቲ ዝረአን ዘይረአን፣ እቲ ናይ ኣምላኽ ቦታ እውን፣ እቲ ሳልሳይ ሰማይ፣ እቲ ካልኣይ ሰማይ፣ እቲ ቀዳማይ ሰማይ፣ ሰለስቲኡ ሰማይ ዘጠቓለለ፣ እቲ ኣብኡ ዘሎ ኩሉ ዝገበረ እግዚኣብሔር ከም ዝኾነ። እንደገና ጠፈር ክብል ከሎ ኸዓ ዝረኣዩ ግብረ ኣእዳው ዘለዎ ኩሉ ይነግር። ክነግር ከሎ ሰማያት ክብሪ ኣምላኽ የዘንትዉ፣ ጠፈር ከዓ ግብረ ኣእዳው የወሪ፣ ይዛረብ እዩ ማለት እዩ። እናቐጸልና እንድሕር ኬድና ጥቕሲ 3፣ ጥቕሲ 2፣ ሓንቲ መዓልቲ ነታ ሓንቲ ትዛንያ፣ ሓንቲ ለይቲ ድማ ነታ ሓንትስ ፍልጠት ተሕልፈላ። ዘረባ የልቦን፣ ምዝርራብ የልቦን፣ ድምፆም እውን ኣይስማዕን እዩ። ገመዶም ናብ ኩሉ ምድሪ፣ ቃላቶም ድማ ክሳዕ ወሰን ዓለም ይወፅእ እዩ ኣሎ። ንፀሓይ ከዓ ድንኳን ትኸለሎም፣ ንሳ ከም መርዓዊ ካብ ሕልፍኝ ትወፅእ፣ ከም ጅግና ከዓ ንምጉያይ መገዲ ትሕጐስ ኣላ። ምውፃኣ ካብ ወሰን ሰማይ እዩ፣ ምዝዋራ ድማ ክሳዕ ወሰን እዩ። ካብ ረስና ከዓ ዝኽወል የልቦን ኢሉ እቲ ቃል ኣምላኽ ይነግረና። እቲ ፍጥረት ሲ ከይተዛረበ ድምፂ ከይሃበ ከሎስ ይዛረብ እዩ ኢሉና። እግዚኣብሔር ዘይረአ ላይን ገይሩሎ። ፀሓይ ሲ እናተኸተለቶ ትኸይድ ገመድ ኣሎ። ካብ ሓደ ናብ ሓደ ወርሒ ዝኸደሉ፣ ፕላኔት ዝኸደሉ ገመድ፣ ዘይረአ ገመድ ገይሩ፣ ነቲ እግዚኣብሔር ዝሓንፀጾ ገመድ ከዓ ተኸቲሎም ከዓ እቶም ኣኸዋኽብቲ ይኸዱ፣ ይዞሩ። ፀሓይ ትበርቕ፣ ካብ ምብራቕ ወፂኣ ድማ ክትወፅእ ከላ፣ ካብ ሕልፍኝ ከም ዝወፅእ፣ ካብ ተዓፂሉ ዝነበረ ከም ዝወፅእ ኮይና ትወፅእ እሞ፣ እንደገና ትጎይ በቲ ኣምላኽ ዝሰርሖ መገዲ ከዓ ትኸይድ እሞ፣ ናብ ምዕራብ ገፃ ከዓ ትጥወ። እዚ ኩሉ ዝገበረስ ኣሎ፣ እዚ ኩሉ ዝፈጠረስ ኣሎ። ክንዝምር ጸኒሕና። ሰማያት ግብሪ ኣእዳውካ እዩ፣ ምድሪ እውን ናትካ እያ። ነዚ ኩሉ ንስኻ ኢኻ ጌርካዮ። እዚ ኩሉ ድማ ብዛዕባ እግዚኣብሔር እዩ ዝዛረብ። ክብሪ ንኣምላኽ ይኹን። ስለዚ ሰብ ወንጌል ከይተነግረ ከሎ ኣምላኽ ከም ዘሎ ክፈልጥ ይኽእል እዩ። በታ ዳሕረይቲ ኣምላኽ ዝፈርደላ ሰዓት ነቶም ወንጌል ዘይበጽሖም ሰባት ክፈርዶም ከሎ በዚ ጀነራል ሬቨሌሽን በቲ ካልኣይ ከዓ ንሪኦ ተፈጥሮ ብሕልና ውሽጢ እውን ዝገበሮ ብኡ ከም ዝፈርድ እግዚኣብሔር ቃል ኣምላኽ ይነግረና። ኣብ ሮሜ ምዕራፍ 1 ጥቕሲ 20 ኣብቲ ጀነራል ሬቨሌሽን ከምዚ ይብለና፣ ዘመኻንይዎ ምእንቲ ክስእኑ ኣምላኽ የለን ክብሉስ ኣይክእሉን እዮም። ኣምላኽ የለን ዝብልሲ ኣዝዩ ዝደንዘዘ ወይ ፈሊጡ ዝሸፈተ እንተዘይኮይኑ ኣምላኽ የለን ክብል ዝኽእል ዋላ ሓደ የለን። ዓለም ብምልእቲ ኣምላኽ ከም ዘሎ ትፈልጥ እያ። ከምዚ ኢሉ ዘመኻንይዎ ምእንቲ ክስእኑስ እቲ ካብ ፍጥረት ዓለም ጀሚሩ ብግብሩ ዝፍለጥ ዘይረአ ባህሪ እዩ። እዚ ኸዓ እቲ ናይ ዘለኣለም ሓይሉን መለኮቱን ኣጸቢቑ ይረአ እዩ። ኣብዚ ድማ ይነግረና ኣሎ፣ ካብ ፍጥረት ዓለም ጀሚሩ ብግብሩ ዝፍለጥ ብግብሩ ዝረአ ኣምላኽ ኢሉ ኣምላኽ ከም ዘሎ ይምስክረልና ኣሎ። ስለዚ ኣምላኽ እቲ መለኮታዊ ሓይሉ ኣጸቢቑ ይረአ እዩ። እቲ መለኮታዊ ሓይሉ ኣጸቢቑ ይፍለጥ እዩ። ኣብ ፍጥረት ኩሉ ንሪኦ ኢና ኢሉ። እቲ ካልኣይ ድማ ጀነራል ሬቨሌሽን እንብሎ ኣብ ተፈጥሮ ሰብ እዩ። ኣብ ተፈጥሮ ሰብ ከዓ ኣብ ውሽጢ ሰብ ዝተደኮነ ናይ ኣምላኽ ነገር ከም ዘሎ ይነግረና። ኣምላኽ ኣብ ውሽጢ ሰብ ዘቐመጦ ናይ ኣምላኽ ዝኾነ ካብ ካልኦት ኩሉ ፍጥረት ፍሉይ ዝገብሮ ካብ ኣምላኽ ተቐበሎ ኣብ ውሽጢ ሰብ ኣሎ። እዚ ኣብ ውሽጢ ሰብ ዘሎ ከዓ ልክዕ ከም ኡሪምን ቱሚምን ጽድቅን ቅድስናን ወይ ከዓኒ ቁኑዕን ዘይቁኑዕን፣ ሓጢኣትን ጽድቅን ፈልዩ ከፍልጦ ዝኽእል ሕጊ ናይ ኣምላኽ ከይተማህረ ከሎ ቃል ኣምላኽ ክርስቲያን ከይኮነ ከሎ ዝኾነ ዓይነት ከይኮነ ከሎ ሲ ኣብቲ ውሽጡ እግዚኣብሔር ዝደኮኖ ዘቐመጦ ነገር ኣሎ። ኣብዚ ሮሜ ምዕራፍ 2 ካብ 14 ዝነግረና ኣህዛብሲ ሕጊ ይብሎምን፣ ኣህዛብ ቃል ኣምላኽ የብሎምን፣ ኣህዛብ ኪዳን የብሎምን። ደቂ ኣብርሃም ኣይኮኑን፣ ውሉድ ተስፋ ኣይኮኑን፣ ዘይጉዙራት እዮም። ሕጊ ኣምላኽ የብሎምን። ሕጊ ኣምላኽ ዘይብሎም ከሎስ ጌጋን ቁኑዕን ይፈልጡ። ንሰብ ምቕታል ጌጋ ምዃኑ ይፈልጡ። ንሰብ ምብዳል ጌጋ ምዃኑ ይፈልጡ። ካበይ ተማሂሮሞ? ኣብቲ ውሽጦም እግዚኣብሔር ዘቐመጦ ዝደኮኖ ናይ ኣምላኽ ነገር ጽድቅን ሓጢኣትን ክፈልጥ ዝኽእል ኣብቲ ሕልኖም ኣቐሚጡ ኣሎ። እቲ ሕልና ኸዓ ልክዕ ከምዚ ቤት ፍርዲ እዩ። ከሳስን ተኸሳስን ዘለዎ ኮይኑ ድግ ዝበለ ናይ ከሳስን ናይ ተኸሳስን ሞጎተ ዘለዎ ኣብ ውሽጥና ዝማጎት እግዚኣብሔር ኣብ መንጎ ሓቅን ሓሶትን፣ ኣብ መንጎ ቁኑዕን ዘይቁኑዕን፣ ኣብ መንጎ ጽድቅን ሓጢኣትን ከይተማሃርና ከለና ውልድ ምስ በልና ምሳና ዝውለድ ናይ ኣምላኽ ነገር ኣብ ውሽጥና ኣምላኽ ዝደኮኖ ኣሎ። እዚ ኣብ ውሽጥና ተደኪኑ ዘሎ ናይ እግዚኣብሔር ነገር ከዓ ከምዚ ኡሪምን ትሚምን ሓቂ እዩ፣ ሓሶት እዩ፣ ቁኑዕ እዩ፣ ኣይቁኑዕን እዩ እናበለ ኣብቲ ውሽጥና ዝዛረበና እግዚኣብሔር ኣሉ ክንብሎ ዘይንኽእል ገይሩልና ኣሎ። ኣምላኽ ከም ዘሎ ዝነግር ኣብ ውሽጥና ኣለና እዩ ዝብለና ዘሎ። ስለዚ ጳውሎስ ክዛረብ ከሎ ብዛዕባ እቶም ሕጊ ዘይብሎም፣ ቃል ኣምላኽ ዘይብሎም ኣህዛብ ብተፈጥሮም ሕጊ እዮም ኢልዎም። ኣምላኽ ኣብ ሕልኖኦም ዝጸሓፎ ሕጊ ኣሎ። ኣብ ሕልኖኦም ዘቆሞ ናይ ኣምላኽ ኢድ ኣብኡ ዘንበረቶ ነገር ኣሎ። ስለዚ ኣብኡ ዘቐመጦ እግዚኣብሔር ስለ ዘሎስ ንሓጢኣት እናረኣይዎስ በደል እናረኣይዎስ በደል ኣይኮነን ክብሉስ ከም ዘይክእሉ ገይሩ እዩ ኣብ ውሽጦም እግዚኣብሔር ደኪንዎ ይብለና። ኣብ ሮሜ ምዕራፍ 2 ካብ 14 ኣብኡ ተጻሒፍልና ንረኽቦ ከምዚ ኢሉ፣ እቶም ሕጊ ዘይብሎም ኣህዛብ፣ ሕጂ ንረኣዮ፣ ሕልኖኦም እናመስከረሎም ሓሳቦም እውን ንሓድሕዱ እናተኻሰሰ ይካሰስ፣ ጌጋ ኣለኻ እናበለ ኣዝዩ ብርቱዕ ክሲ እዩ ማለት እዩ። ኪድ ክትብል ከለኻ ዘይሓድገካ ቀብ ኣቢሉ ዝሕዘካ፣ ትጋገ ኣለኻ ዝብል ጌጋ እዩ ዝብል ኣብ ውሽጢ እግዚኣብሔር ዘቐመጦ ህያው ዝኾነ ናይ ኣምላኽ ሕጊ ዘለዎ ሕልና ኣብ ሰባት ከም ዘሎ እቲ ሕልናኦም ይምስክር እዩ፣ ተስቲሞኒ ይህብ። እቲ ሕልና ኣምላኽ ኣሎ ይብል። እቲ ሕልና ጽድቂ ኣሎ ይብል። እቲ ሕልና ሓቂ ኣሎ ይብል። እቲ ሕልና እዚ ጌጋ እዩ ይብል። እዚ ጽድቂ ኣይኮነን ዝብል ኣብቲ ውሽጢ እግዚኣብሔር ዘቐመጦ ነገር ኣሎ። ስለዚ ሓሳቦም ንሓድሕዱ እናተኻሰሰ ወይ እናተኸላኸለ እቲ ግብሪ ሕጊ ኣብ ልቦም ጽሑፍ ምዃኑ ኣምላኽ ፕሪንት ዝገበሮ ብቲ ሕልናኦም ሕጊ ናይ ኣምላኽ ጽድቅን ሓጢኣትን ክፈሊ ዝኽእል ኣብ ሕልናኦም እግዚኣብሔር ዝገበሮ ከም ዘሎ ይነግረና። እቲ ክነግረና ከሎ እንታይ ይብለና? እቲ ግብሪ ሕጊ ኣብ ልቦም ጽሑፍ ምዃኑ የርእዩ ኣለዉ እሞ ምስ በለ፣ እሞ ዝብል ኩሉ ግዜ ምኽንያት ሪዝን እዩ ዝገልጽ። ነቲ ኣብ ሕጊ ዘሎ ብባህርዮም ፎሲስ፣ ብባህርዮም ክብል ከሎ ኔቸር፣ ኣምላኽ ኣብቲ ውሽጦም ዘቐመጦ ዘሎ ብባህርዮም ተደሪኾም ካብ ዝገብርዎስ ባህርዮም ኣብ ውሽጢ እግዚኣብሔር ዘቐመጦ ኔቸር ጽድቅን ሓጢኣትን ክፈልጥ ዝኽእል ኣብ ውሽጦም፣ ጌጋን ቁኑዕን ክፈልጥ ዝኽእል ኣብ ውሽጦም እግዚኣብሔር ዘቐመጦ ዝፈጠሮ ስለ ዘሎ እሱ ባዕሉ እናደረኾምሲ ሓቂ ክገብሩ፣ እናደረኾም ጽድቂ ክገብሩ፣ ዓለማዊ ኮይኑስ ክፈርድ ከሎስ ቁኑዕ ይፈርድ። ኣብቲ ሕልንኡ እግዚኣብሔር ዘቐመጦን ዝደቆኖን ሕጊ ናይ ኣምላኽ ኣብቲ ውሽጡ ስለ ዘሎ ቅኑዕ ክገብር፣ ጽድቂ ክገብር፣ ክፍረድ ከሎ ብታ መወዳእታ ወንጌል እኳ ሰሚዑን ጎይታ እንተዘይተቐበለ ኣብ ሰማይ ክፍረድ ከሎ በታ ዝፈልጣ ከም ዝፍረድ እዩ ዝነግረና። ስለዚ ኣምላኽ ባዕሉ ብባህሪኦም ተደሪኾም ነቲ ሕጊ ካብ ዝገብርዎስ ንሳቶም ሕጊ እኳ እንተዘይብሎም ንርእሶም ሕጊ እዮም ኢሉ ኣብ ውሽጦም ኣምላኽ ብመለኮታዊ ሓይሉ ዘቐመጦ ሓቂ ከም ዘሎ ይነግረና። ስለዚ እቲ ሬቨሌሽን ናይ ኣምላኽ፣ እቲ ቃል ኣምላኽ ዝመጸልና መጀመርያ ብተፈጥሮ እግዚኣብሔር ተዛሪብና፣ ካልኣይ ድማ ኣብ ውሽጥና ብዘሎ ሕልናና ቃል ኣምላኽ ይዛረበና እዩ ማለት እዩ። እቲ ሳልሳይ ኣብ ታሪኽ ብምርኣይ ድማ ኣብ ታሪኽ እግዚኣብሔር ዝገበሮ ኣብ ግብረ ሃዋርያት ከነንብብ ንኽእል ኢና። ምዕራፍ 14 ምስ ምዕራፍ 17 ከነንብብ ከለና ኣምላኽ ርእሱ ኣብ ታሪኽ ገሊጹ ከም ዘሎ እቲ ታሪኽ ክንሪኦ ከለና ኢድ ኣምላኽ ንርኢ። ዓብ ኣምላኽ ከም ዘሎ ይርአ። እግዚኣብሔር ጽድቂ ሓጢኣት እናበለ ሕግታቱ ንሰባት ኣብ ታሪኽ ክህቦም ከሎ ኸዓ ንርኢ። እዚ ጀነራል ሬቨሌሽን ሓፈሻዊ ምግላጽ ንብሎ። እቲ ካልኣይ ምግላጽ ቃል ኣምላኽ ናባና ክመጽእ ከሎ ብስፔሻል ሬቨሌሽን ብፍሉይ ምግላሃት ኣምላኽ ከዓ ኣባና ከም ዝበጽሐ እቲ ቃል ኣምላኽ ይነግረና። እዚ ድማ እቲ ፍሉይ ምግላጽ ከዓ ብትንቢት፣ ብራእይ፣ ብሕልሚ፣ ብድምፂ ወዘተ ኣምላኽ ንደቂ ሰባት ዝገለጸሎም ነገር ከም ዘሎ ንርኢ። ስፔሻል ሬቨሌሽን ከዓ ኣሎ። እግዚኣብሔር ንሰባት ኣብ ውሽጦም እናመፀ በቲ ናይ ድርኺት ናይ መንፈስ ቅዱስ እናገበረ ቃሉ እናሃቦም ስፔሻል ሬቨሌሽን ከዓ ኣሎ። ኣብ ዳንኤል ምዕራፍ 2 እንተ ደኣ ርኢና ከምዚ ኢሉ ተዛሪቡና ኣሎ። ስፔሻል ሬቨሌሽን እዚ ብትንቢት ብምግላህ ብምሕልሚ ብራእይ ዝመጽእ ምግላሃት ኣምላኽ ኣብ ዳንኤል ምዕራፍ 2 ጥቕሲ 19 ሽዑ እቲ ምስጢር ንዳንኤል ብራእይ ለይቲ ተገለጸሉ ይብለና። ኣምላኽ ይገልጸልካ። ዳንኤል ከዓ ንኣምላኽ ሰማይ ኣመስገኖ ይብለና። እቲ ምስጢር ናይ ኣምላኽ ብምንታይ ተገሊጹሉ ንዳንኤል? ብራእይ ለይቲ ብሕልሚ ይግለጽ። ብትንቢት ብቓል ኣምላኽ ይመጽእ፣ ብድምፂ ይመጽእ። ሕጂ እቲ ትንቢት እቲ ቃል ኣምላኽ ክመጽእ ከሎ ኣምላኽ ነቶም ሰባት ምስ ሃቦም ንሳቶም ኣፍ ኣምላኽ ኮይኖም ኣብ ክንዲ ኣምላኽ ኮይኖም እንታይ ይገብሩ? ይዛረቡ ማለት እዩ። እቲ ኣምላኽ ዝተዛረቦም። ሕጂ ኣብዚ ሕጂ ዘለናዮ፣ ነቢያት ሃዋርያት እናበልና ንፅውዕ ኢና። ብፍላይ ነቢያት ነቢ፣ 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 ነቢ ንብል ኢና። ግን እቲ ነቢ ክበሃል ዝግብኦስ ከመይ ዝበለ እዩ ኢልና ግን ኣይንምርምርን ኢና። ምምርማር ከድልየና እዩ ማለት እዩ። ካልኣይ ድማ ትንቢት ዝበሃል እቲ መልእኽቲ ኣየና እዩ ትንቢት ዝበሃል? እቲ ትንቢት ዝበሃልን እቲ መልእኽቲ ዝበሃልን ግዜያዊ ፈላሊና ዝፈለጥናዮ ኮይኑ ኣይስማዓን። ካልኣይ ከዓ ነቢያት ኦፊስ ዝሓዙን ብመንፈስ ኣምላኽ ሞይቆም ከዓ ሓንሳእ ዝንበዩ ከዓ ከመይ ከም ዝኾኑ ፈላሊና ኣይፈለጥናዮምን ዘለና ኮይኑ ይስማዓኒ ማለት እዩ። ስለዚ ነዚ እውን መጽናዕቲ ክግበረሉ ይግባእ። ስለዚ ናይ ነቢያት ኦፊስ ኣሎ፣ ነቢያት ኣለዉ። ኩላትና ኣብዚ ዘለና ካባይ ጀሚርኩም ነቢያት ከም ዝኾንና ቃል ኣምላኽ ይነግረና። ክንንበ ከም ንኽእል ኣብ ክንዲ ኣምላኽ ኮንካ ምዝራብ። እቲ ትንቢት ከዓ እንታይ ዓይነት ትንቢት እዩ? ትንቢት ቃል ኣምላኽ ዝተዛረቦ ኢልና ንወስዶ፣ ክነለልዮ ይግባአና እዩ። ኣብ መጽሓፍ ቅዱስ ኣብ ሓድሽ ኪዳን ነቢያት ኣዋልድ ከም ዝነበራ፣ ኣጋቦስ ዝበሃል ነቢ እውን ከም ዝነበረ፣ ኣጋቦስ ክንበ ከሎ እንታይ ኢሉ? 3 ዓመት ጥሜት ክኸውን እዩ ኣብ ሙሉእ ዓለም ኢሉ ከም ተነበየ ኣብ መጽሓፍ ቅዱስ ንርኢ። ዝንበዩ ከዓ ንጳውሎስ ኣብ ኢየሩሳሌም ምስ ከደ ክእሰር እዩ፣ ክኣስርዎ እዮም ኢሉ ከም ተዛረበ፣ ምስቲ ቃል ኣምላኽን ምስ ምህናጽ ቤተ ክርስቲያንን ምስ ምህናጽ ነፍሳትን ተተሓሓዘ። እቲ ዝንበ ነፍሳት ይሃንጽ፣ እቲ ዝንበ ንማሕበር እዩ ዝጠቅም ዝንበ። እዚ ሕጂ ገለገለ ንሪኦ ዘለና ግን ትንቢት ዘይኮነ መልእኽቲ ዝመጽእ ኣሎ ማለት እዩ። ሓደ ሓደ መልእኽቲ ከዓ ብቃል ፍልጠት ዝመጽእ፣ ንኣብነት ቃል ፍልጠት ክንብል ከለና፣ ንየሱስ ክርስቶስ ሲ ኣብ ውሽጦም ዘሎ ይፈልጦ ስለ ዝነበረ ሓደ ነገር ክነግርዎ ሲ ኣየድልዮን እዩ ነይሩ ዝብል ኣምላኽ ንቃል ፍልጠት ክህብ ከሎ ኣብ ውሽጢ ሰብ ከይተዘርበ ከሎ ወይ ኩነታት ናይቲ ሰብ ከይተነግረ ከሎ እግዚኣብሔር እንታይ ይገብረሉ? ሳምሃው ይገልጸሉ ማለት እዩ። ሕጂ እቲ ምግላጽ ንሪኦ ዘለና ሓደ ሓደ ሕጂ ንኣብነት ብዛዕባ ሓሚሙ ዘሎ ኣታ ሰብ ከምዚ ዘለኻ እግዚኣብሔር ኩሊትካ ሓሚምካ ኣለኻ፣ የማነይቲ ኩሊትካ ሓሚማ ኣላ፣ እግዚኣብሔር ነጊርኒ ኣሎ ይብል። ምግላጽ እዩ እዚ። ነታ ኩሊት ድማ ጎይታ ተንኪፍዋ እዩ እሞ ክትፍወስ ኢኻ ይብል። ትንቢት ኣይኮነን እዚ። It's not a prophecy። እቲ ዝንበ ዘሎ እውን ነቢ ንብሎ ዘለና he might not be ነቢ፣ a prophet ኢልና ክንፅውዖ እውን ስግር ንብል ኣለና፣ ላይናስ ንሓልፍ ኣለና። ግዜ ይውስድ ተበልና ፅቡቕ መስለኒ። ዝኾነ ነቢ ስለ ዝተባሃለ ስቕ ኢልና ነቢ ንበሎ፣ ስቕ ኢልና ይንጉየ፣ ንሕሰብ፣ ቃል ኣምላኽ ዝብሎ ንርአ፣ ንመርምር። ነቢያት እንታይ ከም ዝኾኑ መጽሓፍ ቅዱሳዊ ዝኾነ ነቢያት እንተ ደኣ ርኢናዮም ክጓዓዙ ከለዉ ሓደ ኣይጓዓዝን እዩ። ኣብ መጽሓፍ ቅዱስ ሓደ ነቢ በይኑ ጥልጢል እናበለ ኣይከይድን እዩ፣ ኣይከይድን እዩ። ነውሪ። ኣብ መጽሓፍ ቅዱስ ነቢያት እዮም ዝኸዱ። More than one፣ ብብዙሕ ይኸዱ እሞ ክንበዩ ከለዉ ከዓ በይኖም ኣይንበዩን እዮም። እቶም ነቢያት ከዓ ስቕ ኢሎም ሰምዑ፣ ሰምዑ። ክንበ ከሎ እቶም ነቢያት ከዓ እቲ ዝንበዮ ዘሎ ካብ ኣምላኽ ድዩ ኣይኮነን ይምርምሩ። እቶም ክንበዮ ከሎ እቶም ነቢያት ክልተ ወይ ሰለስተ ክኾኑ ቃል ኣምላኽ ነጊሩና ኣሎ ማለት። ስለዚ ሓደ ሰብ በይኑ ዝንበ እንተኾይኑ፣ ኣካውንታቢሊቲ ዘይብሉ፣ ነቲ ዝንበዮ ዝምርምሮ ዘይብሉ እንተኾይኑ ግን፣ ነቲ ዝንበ ዘሎ እውን እንታይ ኢና ንገብሮ? ቀይዲ በተኽ ኢና ንገብሮ። ኣብ ታሪኽ ዝተገብረ ካልኣይ ሳዕ ክድገም ኣብ ናይ ኣሜሪካን ሂስትሪ ኦፍ ሪቫይቫል ረእይዎ። ቀይዲ በተኽ ኣበይ ከም ዘብጽሖም፣ ንኽንደይ ሰባት ኣብ ሓደጋ ከም ዘእተዎም ይነግረና እዩ ቃል ኣምላኽ ማለት። ስለዚ ኩሉ ግዜ ንሕና ከም ለባማት ንቃል ኣምላኽ እናመርመርና፣ ከምቲ ቃል ኣምላኽ ዘይኮነ ክኸውን ከሎ፣ ሓለፋቲ ቃል ክኸይድ ከሎ ከዓ ፍሬኖ እናሓዝና፣ ምስቲ ቃል ዝሰማማዕ ዘበለ ግን ነቢያት ኣለዉ። እግዚኣብሔር የተስኡ ነቢያት ርኢና ኢና። ብምግላጽ ተገሊጾም ናይ ሕማም፣ ናይ ፈውሲ፣ ናይ ገለ ዘለዎም እግዚኣብሔር ኣብ ቆሮንጦስ ምዕራፍ 12 ተጻሒፉ ዘሎ ይህብ እዩ። ህያው እዩ እግዚኣብሔር የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ትማሊ ኣብ ሃዋርያት ከም ዝሰርሐ፣ ኣብ ነቢያት ከም ዝሰርሐ፣ ኣብ ቀዳሞት፣ ሕጂ እውን ካረንት እውን እግዚኣብሔር ኣክቲቭ እዩ፣ ኣክቲቭ እዩ። ኩት ገይሩ ኣይፈልጥን እዩ እግዚኣብሔር። ኩሉ ግዜ ምስ ዓየ እዩ። ቃል ይበና እዩ፣ ትንቢት ይመጽእ እዩ፣ መልእኽቲ ይመጽእ እዩ። ኣነ ካብ ኣምላኽ መልእኽቲ ይቕበል እየ። ነፍሲ ወከፍና ካብ ኣምላኽ ክንቅበል ንኽእል ኢና፣ ንኽእል ኢና፣ ተቐቢልና ኸ ኣለና። ስለዚ ኣብዚ ግዜ እዚ ብዙሕ ነገራት፣ ብዙሕ ብዙሕ ጫቕ ዝበዝሖ ከም ዘመን እዚ የለን። ብዙሕ ንፋሳት ዝበዝሖ እዩ። ኣብ መዕቐሊኻ ትሕባኣሉ ግዜ እዩ። ሕጂ ክነግረኩም፣ ኣብ ሕልፍኝኻ ትኣትወሉ ግዜ እዩ። ብኩሉ ሸና ከነስተውዕል ይግባአና እዩ ማለት እዩ። ስለዚ ኣብዚ ክመጽእ ከሎ ቃል ኣምላኽ መጽሓፍ ቅዱስ ክመጽእ ከሎ መጀመርያ ብጀነራል ሬቨሌሽን መጺኡ፣ ስፐሲፊክ ሬቨሌሽን ከዓ ብራእይ፣ ብሕልሚ፣ ብትንቢት ንግለሰባት እግዚኣብሔር ብመንፈስ ቅዱስ እናተንከፎም እናገለጸሎም ሬቨሌሽን እናሃቦም እግዚኣብሔር ዝሃቦም ከዓኒ ከም ኣምላኽ ልኡኽ ኣምላኽ ኮይኖም ኣብ ክንዲ ኣምላኽ እናተዛረቡ ከም ዳንኤል ዝኣመሰሉ፣ ከም ኤልያስ ዝኣመሰሉ፣ ከም ኤርምያስ፣ ከም ኢሳያስ ዝኣመሰሉ እግዚኣብሔር በብዘመኑ ዘለዓሎም፣ እግዚኣብሔር ዝመርሖም ከም በዓል ጳውሎስ፣ ከም በዓል ጴጥሮስ ናይ ሓድሽ ኪዳን እግዚኣብሔር ኢንስፓየር እናገበሮም ብሕልምን ብራእን እናገለጸሎም። ባዕሉ ጳውሎስ ተዛሪቡ ኣሎ። "ምስ ስጋን ደምን ኣይተማኸርኩን፣ ኣብ ምድሪ ዓረብ ኣብ በረኻ 3 ዓመትን ፈረቓን ኣብኡ ከለኹ እግዚኣብሔር ብምግላጽ ናይ ሓድሽ ኪዳን መልእኽቲ ሂቡኒ፣ ካብ ሰብ ኣይተቐበልኩዎን፣ ካብ ሰማይ ካብ ኣምላኽ እየ ተቐቢለዮ።" ብሬቨሌሽን፣ ስፔሻል ሬቨሌሽን፣ ብፍሉይ ምግላጽ ነቲ ቃል ኣምላኽ ጳውሎስ ከም ተቐበሎ፣ ጴጥሮስ ከም ተቐበሎ። ጴጥሮስ ቃል ኣምላኽ ክነግረና ከሎ ጸሚዩ ምስ ተመሰጠ፣ ኣብ ላዕሊ ክበልዕ ምስ ገረሲ ኣብ ላዕሊ ዝብላዕ መጺዎ፣ ሓሰኻ ገለ መለ ዝተፈላለየ ዓይነት ርኹስ ሓሸማ ገለ ሓሪድካ ብላዕ ኢልዎ። "ኣነ ኣይሁዳዊ እየ፣ ረኺሰ ኣይፈልጥን እየ፣ ካብዚ ሓሪደ ክበልዕ ኣይክእልን እየ። እቲ ኣምላኽ ዝቐደሶስ ንስኻ ኣይተርክሶ።" ብሬቨሌሽን ኣህዛብ ድማ ናብቲ ኪንግደም እግዚኣብሔር ከም ዝጸውዖም፣ ናብ መንግስቲ ኣምላኽ ከም ዝጸውዖም፣ ኣህዛብ ድማ ተማቐልቲ ርስቲ ክርስቶስ ከም ዝኾኑ እግዚኣብሔር ብምግላጽ ንጴጥሮስ ከም ተዛረቦ፣ ስፔሻል ሬቨሌሽን፣ ብትንቢት፣ ብራእይ፣ ብሕልሚ እግዚኣብሔር ንዝሓረዮም ሰባት ስፐሲፊክ ገይሩ ባዕሉ ተቆጻጺሩ፣ ሙሉእ ብሙሉእ ካልእ ከይሕውሱ፣ ካብ ስጋኦም ከይሕውሱ፣ መንፈስ ቅዱስ 100% ተቆጻጺሩ እቲ ሬቨሌሽን ሂቡ፣ እቲ ሬቨሌሽን ክዛረብዎን ኣባና ከብጽሕዎን እግዚኣብሔር ገይሩ ማለት እዩ። እቲ ሳልሳይ ደረጃ፣ እቲ ካልኣይ ደረጃ ዝበልናዮ፣ እቲ ጽሑፍ ቃል ኣምላኽ፣ ኣምላኽ ዘተንፈሶ እዩ። ኣምላኽ ዘተንፈሶ እዩ። ኣብ ካልኣይ ጢሞቴዎስ ምዕራፍ 3 እቲ ዶክትሪን ኦፍ ኢንስፓይሬሽን ዝብሎ ትምህርቲ ድርኺት፣ ትምህርቲ ብመንፈስ ቅዱስ ምድፋእ፣ ትምህርቲ ብመንፈስ ቅዱስ ምምራሕ ዝብል ኣብኡ ዶክትሪን ኦፍ ኢንስፓይሬሽን ጽቡቕ ገይሮም ገሊጾሞ ኣለዉ እቶም ተምሃሮ ናይ መጽሓፍ ቅዱስ። እዚ ናይ ጢሞቴዎስ ኢልዎ ዘሎ ኣብ ካልኣይ ጢሞቴዎስ ሳልሳይ ምዕራፍ ካብ ጥቕሲ 14፣ ንስኻ ግና ካብ እንመን ከም እተምሃርካ ፈሊጥካ ነተን ካብ ቁልዕነትካ ጀሚርካ ብእምነት ብክርስቶስ የሱስ ንምድሓን ከለብማኻ ዝኽእላ ቅዱሳት ጽሑፋት ፈሊጥካ በቲ እተምሃርካዮን እተረዳእካዮን ጽናዕ። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፍጺሙ ተዳልዩ ፍጹም ምእንቲ ክኸውንሲ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ ይብለና። ኣብዚ ከነንብብ ከለና መንፈስ ኣምላኽ ዝነፈሶ ጽሑፍ ክብል ከሎ ንቃል ኣምላኽ ጥራይ እዩ። ቃል ኣምላኽ ክዛረበና ከሎ ካብ ኣፍ ኣምላኽ ዝወፅእ ቃል ኢልዎ። ካብ ኣፍ ኣምላኽ እዩ ዝወፅእ። ካብ ኣፍ ኣምላኽ ክወፅእ ከሎ ከዓ ትንፋስ ኣምላኽ ምስኡ እዩ ዝወፅእ። እቲ ትንፋስ ኣምላኽ ከዓ ነቲ ቃል ኣምላኽ ህያው ይገብሮ። እቲ መንፈስ ኣምላኽ ተሰኺዕዎ ዘሎ ቃል ኣምላኽ ከዓ ከም ካልእ ቃላት ኣይኮነን። ንምድሓን፣ ንህይወት፣ ንፈውሲ፣ ንምንጋፍ፣ ንለውጢ እዩ ዝመጽእ ማለት እዩ። ስለዚ ቃል ኣምላኽ መንፈስ ቅዱስ ዝነፈሶ ምዃኑ እቶም ዝዛረቡ ሲ ብመንፈስ ቅዱስ ተደሪኾም ከም ተዛረብዎ፣ መንፈስ ኣምላኽ ወሪስዎም ብመንፈስ ቅዱስ እናተዘወሩ፣ ብመንፈስ ቅዱስ እናተደረኹ፣ ብመንፈስ ቅዱስ እናተመርሑ ነቲ ቃል ኣምላኽ ክዛረብዎ ከለዉ ሲ መንፈስ እግዚኣብሔር ከም ዘለዎ፣ ናይ እግዚኣብሔር ቃል ካብ ኣፉ ዝወፀ ሰብ ብቃል ብእንጌራ ጥራይ ኣይነብርን እዩ፣ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ካብ ኣፉ ዝወፅእ እዩ። ካብ ኣፍ ኣምላኽ ዝወፅእ ቃል ከምቲ ካብ ሰብ ዝወፅእ ቃል ኣይኮነን። ኣምላኽ መንፈስ እዩ። ክወፅእ ከሎ እቲ ቃሉ ድማ ህያው ዝገብር እዩ፣ ዝፈጥር እዩ። ካብ ዘየለ ህልው ዝገብር ቃል እዩ ናይ ኣምላኽ ቃል። ዝፈጥር ቃል እዩ፣ ዘድሕን ቃል እዩ። ዝረትዕ ውሽጢ ሕልና ኣትዩ ኣብ ውሽጢ ሕልና ኣብ ኣንጉዕ ከይተረፈ፣ ኣብ ዓጻጽምቲ ከይተረፈ፣ ኣብ ነፍሲ ውሽጢ ከይተረፈ ኣትዩ ኣብኡ ሰጢሙ ኣትዩ ድማ ንሕልና ሲ ረቲዑ ኣብ ቅድሚ ምጽኡ ፍረድ ዝብል ዝረትዕ እዩ ቃል ኣምላኽ። ህያው እዩ፣ ህያውን መስለጥን እዩ። እቲ ካብ ኣፈይ ዝወፅእ ቃለይ ሲ ኣብቲ ዝልእኮ ክኸይድ እዩ፣ ከስልጥ እዩ ኢልና ኣሎ፣ ከቕንዕ እዩ ኢልና ኣሎ ኢሳያስ 55። ስለዚ ቃል ኣምላኽ መንፈስ ኣምላኽ ዝነፈሶ ጽሑፍ ካልእ ብጀካ እዘን 66 ኣብዚኣ ተጻሒፈን ዘለዋ መጽሓፍቲ ካልእ መንፈስ ኣምላኽ ዝነፈሶ ጽሑፍ ዝበሃል የለን። ቃል ኣምላኽ መንፈስ ኣምላኽ ዝነፈሶ ጽሑፋት ክብል ከሎ ንቃል ኣምላኽ እዩ። እንታይ ከም ዝጠቅም ካብኡ ዘርዚሩልና ኣሎ። ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ፣ ንምልባም፣ ንምእዳብ፣ ንሰናይ ግብሪ ምደዳሉ ፍጹም ዝገብር ከም ዝኾነ እቲ ቃል ኣምላኽ ዘርዚሩልና ኣሎ። ጴጥሮስ እውን ባዕሉ መንፈስ ኣምላኽ ዝነፈሶ ጽሑፍ ከም ዝኾነ ቃል ኣምላኽ ክነግረና ከሎ ኣብ ካልኣይ ጴጥሮስ ምዕራፍ 1 ካብ ጥቕሲ 20 ጀሚርና እንተንቢብናዮ ኩሉ ጽሑፍ ትንቢት ትርጉሙ ካብ ርእሱ ከም ዘይኮነ፣ እቲ ትርጉሙ ካብ ርእሱ ከም ዘይኮነ ክብል ከሎ እቲ ሰብኣይ ዝዛረብ ካብ ርእሱ ኣይተዛረበን ማለት ምዃኑ ነስተውዕለሉ። እቲ ጽሑፍ ሲ ካብ ርእሱ ኣይኮነን፣ እቲ ሰብ ካብ ርእሱ፣ ጴጥሮስ ካብ ርእሱ ኣይኮነን። ኣብ ዓድና ክንዛረብ ከለና፣ ገለገለ እንድሕር ዘይኮነ ነጊሮምና እንታይ ኢና ንብሎም? እዚኣስ ካብ ጁባኻ እያ ኢና ንብሎም። ከምኡ ዶ ኣይኮንኩም ትብሉ? እዚኣ ካብ ጁባኻ እያ ማለት እንታይ ማለት እዩ? ሓቂ ይኮነት። ስለዚ ጴጥሮስ ካብ ጅቡኡ ይኮነን ማለት እዩ። ካብ ጅቡኡ ይተዛረበን፣ ጳውሎስ ካብ ጅቡኡ ይተዛረበን። ሓሳብ ርእሶም ኣይተዛረቡን። ኣምላኽ ብመንፈስ ቅዱስ ዝሃቦም እዮም ተዛሪቦም። ክብሪ ንኣምላኽ ይኹን። ስለዚ ኩሉ ጽሑፍ ትንቢት ትርጉሙ ካብ ርእሱ ኣይኮነን። ቅድሚ ኩሉ ዝፍለጡ ትንቢት ሲ ቅዱሳን ሰባት እዮም ብመንፈስ ቅዱስ ተመሪሖም ካብ ኣምላኽ እተዛረብዎ እምበር፣ ተመሪሖም ትብል ቃል ኣስተውዕሉላ። ተመሪሖም፣ ተዘዊሮም፣ ተደሪኾም፣ ተመሪሖም፣ መንፈስ ቅዱስ መሪሕዎም ካብ ኣምላኽ ከም እተዛረብዎ እምበር ብፍቓድ ርእሶም ዝመፀ ከም ዘይኮነ፣ ብፍቓድ ሰብ ዝመፀ ከም ዘይኮነ ይነግረና። መንፈስ ኣምላኽ ነፊስዎ ማለት ናይ ኣምላኽ ቃል እዩ ማለት እዩ። ካብ ኣፍ ኣምላኽ ዝወፀ ቃል እዩ፣ ናይ ሰብ ኣይኮነን። ሎሚ ቃል ኣምላኽ መጽሓፍ ቅዱስ ብምሉኡ 66 መጽሓፍቲ ቃል ኣምላኽ ከም ዘይኮነ ገይሮም፣ ገሊኡ ናይ ኣምላኽ እዩ፣ ገሊኡ ናይ ሰይጣን እዩ፣ ገሊኡ ናይ ሰብ እዩ ክብሉ ሰሚዕና ኣለና። ዋላ ፓስተራት ኮይኖም ማለት እዩ። ከምኡ እንድሕር ኢልና ኣብ ድላይና ክንጠማዝዞ ንኽእል ኢና ማለት እዩ። እዚ ጽሑፍ እዚ መንፈስ ኣምላኽ ዝነፈሶ ጽሑፍ ቃል ኣምላኽ ከም ዝኾነ፣ ንሱ ዝብሎ ኸዓ ሓቂ ከም ዝኾነ፣ ኣብ ኩሉ ናይ መወዳእታ ስልጣን ዘለዎ ንሱ ከም ዝኾነ እንተዘይተቐቢልናዮ እታ ማሕበር ጥዕና የብላን ማለት እዩ። ኣብ ዝደለየቶ ክትከይድ ክትሃትፍ ትኽእል እያ። ብጣዕሚ ዘመኑ መንደልህጾ እዩ፣ ሸታሕትሖ እዩ። Very, very slippery። ናብ ዝኾነ ክወስደካ ዝኽእል እዩ። ስለዚ ነቲ ቃል ኣምላኽ መንፈስ ኣምላኽ ዝነፈሶ ጽሑፋት 66 መጽሓፍቲ እንድሕር ዘይተቐቢሉ ካልእ ቃል ክቕበል ይኽእል እዩ ማለት እዩ፣ ዝኾነ ዓይነት ቃል። ስለዚ እቲ ዶግማ ዝኾነ ሓቂ ቀዳማይ ይዛረቡ ነይሮም ኣብ ኒውስ፣ "What's the Bible?" መጽሓፍ ቅዱስ ኣብ ሰኩላር ኒውስ እዩ፣ CNN። መጽሓፍ ቅዱስ ማለት እንታይ ማለት እዩ? The Bible ማለት እንታይ ማለት እዩ? ድሓር እቲ ሰኩላር ሰብ፣ እቲ ካብ ኣህዛብ ዝኾነ ሰብ ማለት እዩ፣ ጎይታ ዘይፈልጥ፣ እንታይ ኢሉ? "It's a source of truth. It's a source of truth." The Bible ማለት እንታይ ማለት እዩ? It's a source of truth. እቲ ናይ ሓቂ ምንጪ መጽሓፍ ቅዱስ እዩ። ዝተፈላለዩ መልእኽትታት መጽሓፍቲ ነንብብ ኢና፣ ብዙሓት ዝጸሓፍዎ ብዙሕ ነንብብ ኢና፣ በትን በትን ኣእምሮና ክነስፍሕ፣ ፍልጠትና ክነስፍሕ። ግና ናይ መወዳእታ ሓቂ ቃል እግዚኣብሔር እዩ። ናይ መወዳእታ ሓቂ መጽሓፍ ቅዱስ እዩ። ስለዚ ቤተ ክርስቲያን እቲ ሓቂ ስልጣን ቃል ኣምላኽ እንድሕር ዘይተኸብር ኮይና፣ እቲ ቃል ኣምላኽ ዝብሎ ገዲፋ ካልእ እንድሕር ትኸይድ ኮይና፣ ደረት ዝኾነ ዝሕዛ ቃል እግዚኣብሔር ከም ዝኾነ ንዑ ዘይትሕዝ እንድሕር ኮይና፣ ድሓን ግደፎ፣ ካብ ኣምላኽ ክቕበል እየ፣ ብመንፈስ ክግለጸለይ እናበለት ናብ ካልእ ገጻ ትኸይድ እንተኾይና፣ ብዙሓት መናፍስቲ እዮም ዘለዉ። There are so many familiar spirit ኣለዉ። They can give you anything. መናፍስቲ ኣለዉ፣ ክቡኻ ክእሉ እዮም። ደረት ክህሉ፣ ኮምፓስ ናይ ህይወትና ናብ መንግስተ ሰማይ መሪሑ ከእትወና ዝኽእል መምርሒና፣ ቀያዲና፣ ዝሕዘና፣ ምስ ኣምላኽ ዘራኽበናን ዘላልየና፣ ምስ ኣምላኽ ጠቢቕና ክንከይድ ዝገብረና መጽሓፍ ቅዱስ እግዚኣብሔር ሂቡና ኣሎ። ቃል ኣምላኽ። ኪንዮ እቲ ጽሑፍ ኣይንሕሰብ። ኪንዮ እቲ ጽሑፍ ኣይትሕሰቡ ኢሉና ኣሎ ቃል ኣምላኽ። ስለዚ ቆኖናዊ ከም ዝኾነ፣ መንፈስ ኣምላኽ ዝነፈሶ ከም ዝኾነ፣ ነቶም ተቐበልቲ መልእኽቱ ሙሉእ ብሙሉእ መንፈስ ቅዱስ ከም ተቖጻጸሮም እሞ መንፈስ ቅዱስ ተቖጻጺሩ ኸዓ ቃሉ ከም ዝሃቦም፣ መንፈስ ኣምላኽ ዝነፈሶ ጽሑፍ ከም ዝኾነ ቃል ኣምላኽ ይነግረና። ናይ መወዳእታ ብሳልሳይ ደረጃ ድማ ቃል ኣምላኽ ቆኖናዊ እዩ። ቆኖና ክንብል ከለና ኣብቲ ናይ ኦርቶዶክስ መጽሓፍ ቅዱስ፣ ኣነ ባዕለይ ኦርቶዶክስ ስለ ዝነበርኩ፣ እቲ መጽሓፍ ቅዱስ ኣብቲ መጀመርያ ዘይቆኖናውያን ጽሑፋት ኢሉ እተን መጽሓፍቲ 15 ኣብኡ ኣቐሚጥወን ትሪኦ። ድሕሪኡ ኸዓ ቆኖናውያን ጽሑፋት ኢሉ ኸዓ 66 መጽሓፍቲ የርእየካ ማለት እዩ። እተን ዘይቆኖናውያን ተባሂለን ዘለዋ ብምንታይ ኣመለኪዖመን? መንፈስ ኣምላኽ ዘይነፈሶ እዩ። ሕጂ ብዝሓለፈ ሓደ ክካትዓኒ ከሎ እንታይ ኢሉኒሲ፣ ኣብ ይሁዳ ከነንብብ ከለና ይሁዳስ ጠቒስዎ ኣሎ ንሄኖክ። ንሄኖክ ሪፈር ገይርዎ። ከምቲ ሄኖክ ዝበሎ ካብ ኣዳም ሻብዓይ ዝኾነ ዝበሎ፣ ንሳቶም እቶም ሓሰውቲ መምሃራንን ነቢያትን ከም ብርግርግ ዝብል ከዋኽብቲ፣ ከምቲ ማይ ዘይብሉ ደበና ንፋስ ዝኸብክቦ ከም ዝኾኑ ተዛሪቡ እዩ። እዚኣቶም ከዓ ከምኡ እዮም ይብል። ስለዚ ሄኖክ እንተ ደኣ ይሁዳ ሪፈር ገይሩ ካብኡ ኮት ገይሩ ምፅኡ ሲ፣ ስለዚ መፅሓፍ ናይ ሄኖክ ሲ መንፈስ ኣምላኽ ዝነፈሶ ፅሑፍ ክንብሎ ኣለና እምበር ዝብል ሓሳብ ኣቕሪቡ። እንድሕር ብኡ መገዲ ኸይድና፣ ጳውሎስ ድማ ኣብ ምዕራፍ 17 ግብሪ ሃዋርያት ናይ ፊሎሶፊ ናይ ግሪኻውያን፣ ንሕናስ ብኣምላኽ ኢና ንወሳወስ፣ ብኡ ኢና ንነብር፣ ብኡ ኢና ዘለና ይብሉ እቶም ተቐነይትኹም እቶም ፊሎሶፈርስ ከምኡ እዮም ዝብሉ ኢሉ ኸዓ ጳውሎስ ጽሒፉ ኣሎ። ስለዚ ናይ ግሪክ ዝጸሓፍዎ መጽሓፍቲ ኸዓ እንታይ ክንብሎ ኢና? መንፈስ ኣምላኽ ዝነፈሶ ጽሑፍ ክንብሎ ኢና። ዘገርም ክንርድኦ ዘለና መንፈስ ቅዱስ ኢንስፓየርድ ገይሩ ነቶም ዝጽሕፉ ፈልዩ። ሕጂ እታ ናይ ሄኖክ ጥቕሲ ውፅእዋ ዘሎ ኢንስፓየርድ እያ። መንፈስ ቅዱስ ንይሁዳ መሪሑ እታ ቃል ኣውፂኡ ኮት ገይሩ ንዓኣ ክጥቀመላ መንፈስ ቅዱስ ይመሪሕዎ። ነታ ናይ ፊሎሶፈራት ድማ ኣምላኽ እዩ ዘንብረና ኢሎም ተዛረብዋ። ንዓኣ ኸዓ እቶም ተቐነይትኹም ዝበልዎ ኢሉ ኮት ገይርዋ። እተን ኮት ዝተገብራ ኮት እዩ ገይሩ እምበር እቲ መፅሓፍ ቅዱስ ጽሑፍ ምዃኑ ሲ ኣይገለጸን፣ ኣይገልጽን ድማ እዩ ኮት ምግባሩ። ኣምላኽ ግና ኢንስፓየር ገይሩ እቲ ቃል ከም ዘምፅኦ ልክዕ ከምቲ ንሙሴ ድሕሪ ነዊሕ ዓመታት ናይ ዘፍጥረት ከመይ ከም ዝነበረ ብኢንስፓይሬሽን ብመንፈስ ቅዱስ ንሙሴ ኩሉ ኣርባዕተ ሕግታት ናይ መፅሓፍ ሕግታት ክፅሕፍ ዝገበሮ ልክዕ ከምኡ ንይሁዳ ድማ ከምኡ ገይሩ ልክዕ ካብ ሄኖክ ተዛረቦ ኣውፂኡ ኢንስፓየርድ ዝኾነ ከም ዝገበረ ንርኢ። ኣብ መፅሓፍ ቅዱስ ክንርኢ ከለና ኣብ ይሁዳ እውን ተዳሪእና ኣብ ካልእ ጽሑፍ ዘይንረኽቦ፣ እቲ መልኣኽ ሲ ምስ ሰይጣን ክማጎት ከሎስ እግዚኣብሔር ይግናሕካ ደኣ በሎ እምበር ካልእ ጸርፊ ኣየውፅአን ይብለና። ኣብቲ ጽሑፋት ተኸድና እግዚኣብሔር ይግናሕካ መዓስ ከም ዝበሎ እንደ እቲ መልኣኽ ንሰይጣን መዓስ ተራኺቡ ሲ ናይ ሙሴ ስጋ ክምንጥል ደልዩ ሰይጣን መፅዩ። ጽሑፍ ከነንብብ ከለና ንናይ ሙሴ ስጋ መንጢሉ ወሲዱ ሲ ሰባት ደቂ እስራኤል ሞይቱ ኣምላኽ ቀቢርዎ ከሎ እኳ ሙሴ፣ ሙሴ፣ ሙሴ ክብሉ ተጸለሉ ሲ ሬሱ እንድሕር ኣምፂሎም ሂብዎም እሞ ናይ በዓል ከምልኽዎን ክሰግዱሉን እዮም ንሙሴ። እግዚኣብሔር ስለ ዝፈለጠ ስናች ገይሩ ንሙሴ ቀቢርዎ። መልኣኽ ግን ተቃዊምዎ ማለት እዩ። ስጋ ሙሴስ ኣይቅበርን እዩ፣ ክህቦም እየ ንደቂ እስራኤል፣ ኣምላኾም ክኸውን እዩ ኢሉ። እቲ መልኣኽ ከዓ እንታ ሰይጣን እግዚኣብሔር ይግናሕካ ኢልዎ። እዚ ስጋ ሙሴ እዚ ከምቲ ኣምላኽ ዝበሎ ኣምላኽ እዩ ዝቐብሮ ኢሉ። ስለዚ እዚ ሕጂ ብካልእ ጽሑፋት ኣይንረኸቦን ኢና። ብኢንስፓይሬሽን መንፈስ ቅዱስ ኢንስፓየር ገይሩ ንይሁዳ ኣዘኪሩ ንይሁዳ ክጽሕፍ ከም ዝገበሮ እሞ ኣብቲ ጽሑፍ ተጻሒፉ ከዓ ቅዱስ ጽሑፍ መንፈስ ኣምላኽ ዝነፈሶ ጽሑፍ ኮይኑ ተጻሒፉ ከም ዘሎ ንሪኦ። ስለዚ እቲ ቆኖና ዝብል ክፈልይዎ ከለዉ መንፈስ ኣምላኽ ዝነፈሶ ጽሑፍን መንፈስ ኣምላኽ ዘይነፈሶ ጽሑፍን። እቲ መንፈስ ኣምላኽ ዝነፈሶ ጽሑፍ ኢሎም እቶም ኣቦታት ተቐበልዎ መዐቀኒ እዩ። እቲ ቆኖና ማለት መለክዒ ማለት፣ መለክዒ ያርድ ማለት፣ ያርድ ስቲክ ሜጀርመንት ትገብረሉ ከምዚ ሜትሮ፣ ሜትሮን ትብሎ ማለት እዩ። ስለዚ በዚ መለክዒ እዚ እቲ ጽሑፋት ኩሉ ኣብ በቦትኡ ፋሕ ኢሉ ዝነበረ ብዓመተ ምህረታት ዝተፈላለየ፣ ብማይት ዓመታት ዝተፈላለየ መፅሓፍቲ። እቶም ኣቦታት ንኩሉ መዐቀኒ ገይሮም፣ ቆኖና ዝብል መዐቀኒ ገይሮም መቐበሊ ቅጥዒ ማለት እዩ እቲ ቆኖና። በቲ ቆኖና እናለክዑ መንፈስ ኣምላኽ ዝነፈሶን ዘይነፈሶን ምዃኑ እናመርመሩ ንኩሉ መርሚሮም ኣኪቦም ጠርኒፎም ድማ እቶም ኣቦታት ብመንፈስ ኣምላኽ ተመሪሖም ቀኖና እዚአን እየን መንፈስ ኣምላኽ ዝነፈሰን ጽሑፋት እዚአን እየን ኢሎም ንዓና ሂቦምና። ስለዚ ናባና ዝመፀ ብጀነራል ሬቨሌሽን፣ ስፐሲፊክ ሬቨሌሽን፣ ፍሉይ ምግላጽ፣ ሳልሳይ ከዓ ብቆናናዊ ተጠርኒፉ ተጻሒፉ ንዓይን ንዓኻትኩምን እዚ ኣባና በፂሑ ኣሎ። ኣባና ምስ በፅሐ እንታይ ክንብል እዩ ዘለና? ኣባይ ምስ በፅሐስ ኣይልወጥን እዩ። ኣባይ ምስ በፅሐ ፋሕ ኣይብልን እዩ። እቶም ኣቦታት ጸልዮም፣ ጽዒቶም፣ ገጽ ኣምላኽ እናደለዩ፣ ተማጒቶም፣ ተኻቲዖም፣ ህይወቶም ሂቦም፣ እቲ ቃል ኣምላኽ እዚ ኢሎም ጠርኒፎም ናባይ ኣሕሊፎሞ፣ እሶም ጉዮኦም ወዲዮም ንዓይ ሂቦምኒ። ኣባይ ኣሕሊፎሞ። ኣነ ኸዓ እቲ ስቲክ ተቐቢለ ኣለኹ፣ እቲ ጽሑፍ ሒዘ ኣለኹ። ነዚ ሒዘ ክጎይ እየ። ነቶም ብድሕረይ ዘለዉ ኸዓ እዚኣ እየ ዝቦም፣ ካልእ ኣይውስኽን። ካልእ እንተወሰኽኩ ኣበሰኛ እየ። ካልእ እንተወሰኽኩ ካብ ፍቓድ ኣምላኽ ወፂአ ኣለኹ። ቃል ኣምላኽ ክነግረና ከሎ ኣብ ራእይ ዮሃንስ ከምዚ ኢሉና ኣሎ። እንታይ ዝብል ኣብ ራእይ ዮሃንስ? ንሱ ኸዓ እዚ ቃላት እዚ እሙን እዩ፣ እሙንን ሓቅን እዩ። እግዚኣብሔር እቲ ኣምላኽ መናፍስቲ ነቢያት እቲ ቀልጢፉ ክኸውን ዝግባእ ነገሩ ንባሮቱ ከርእዮም እዩ። ንባሮቱ ኸርእዮም መልኣኹ ሰዲዱ ኣሎ። እንሆ ቀልጢፈ መጽእ ኣለኹ። እንሆ ወዲ ኣምላኽ ኢሉ ኣሎ፣ እንሆ ቀልጢፈ እመጽእ ኣለኹ። እቲ ንቓላት ትንቢት እዚ መጽሓፍ እዚ ዝሕሉ ኸዓ ብፁዕ እዩ። እቲ ነዚ ቃላት ትንቢት እዚ ዝሕሉ ራእይ ዮሃንስ 22 ብፁዕ እዩ። የሱስ ክመጽእ እዩ። የሱስ ክሳዕ ዝመጽእ ግና ነቲ ቃላት ክንሕልዎ እቲ ቃል እግዚኣብሔር ኣምላኽ ይምዕደና ኣሎ። እዚ ቆነናዊ ኮይኑ ተጠርኒፉ ዝመጸና ቃል 66 መጽሓፍቲ ካልእ ዘየድልዮ ምዃኑ ንሓዞ። ስለዚ መለለይ ጥዒት ሰበኻ ማሕበር፣ መለለይ ጥዑይ ክርስትያን እምበር ንቓል ኣምላኽ ቀዳማይ ስፍራ ዝህብ፣ ስልጣን ቃል ኣምላኽ ከዓ ዘኽብር፣ ንመጽሓፍ ቅዱስ ከም ቃል ኣምላኽ ገይሩ ዝቕበሎ ሰብ ጥዑይ መንፈሳዊ ሰብ ተባሂሉ ይጽዋዕ። ቃል ኣምላኽ ክነግረና ከሎ ኣብ ዘዳግም ዓንተ ወይ ዘንበብናዮ ነቲ ቃል ኣምላኽ ክንሕዞ ከም ዘሎና ዘዳግም 6:6 ነጊርና ኣሎ። ቁንዕን ዘይቁንዕን ጌጋን ዘይጌጋን ከፍልጠና ዝኽእል ንዓይ ንዓኻትኩምን መምርሒ ክኾነና እተዋህበና ቃል እግዚኣብሔር ኣምላኽ እዩ። ኣብ ሕዝቅኤል ምዕራፍ 44 ጥቕሲ 23 ብዛዕባ ለዋውያን ክዛረብ ከሎ እንታይ ኢሉ? እቶም መምሃራን ለዋውያን ንሳቶም ንህዝበይ እቲ ኣብ መንጎ ቅዱስን ዘይቅዱስን ዘሎ ምፍላይ ክምህርዎ፣ ነቲ ኣብ መንጎ ርኹስን ንጹህን ዘሎ ምፍላይ ከዓ ከፍልጥዎ እቶም ለዋውያን ከም ተዋህቡ እቲ ቃል ኣምላኽ ይነግረና። ያዕቆብ ክዛረብ ከሎ ኣብ መልእኽቲ ያዕቆብ ምዕራፍ 1 ጥቕሲ 25 እቲ ኣብቲ ሙሉእ ሕጊ ንሱ ድማ ሕጊ ሓርነት ኣጸቢቑ ዝጥምትን ዝጸንዕን ግብሪ ዝገብርን እምበር ዘይርስዕ ሰማዕ ግና እዚ ብግብሩ ብፁዕ ክኸውን እዩ። ነቲ ሕጊ ኣምላኽ ነቲ ቃል ኣምላኽ እንታይ ኢልዎ ኣሎ? ኣጸቢቑ ዝጥምት፣ ብምስትውዓል ዝሪኦ፣ ኣጸቢቑ ዝጥምት፣ ኣጸቢቑ ዘንብብ፣ ኣጸቢቑ ዘጽንዕ፣ ኣብቲ ዘጽንዖን ዝኣመኖን መትከል ከዓ ዝጸንዕ፣ ግብሪ ከዓ ዝገብር እምበር ዘይርስዕ ሰማዒ ንሱ ብፁዕ ክኸውን እዩ ኣብ ቅድሚ ኣምላኽ ይብለና። እታ ናይ ተሰሎንቄ ማሕበር ቃል ኣምላኽ ክመጻ ከሎ ነቲ ቃል ኣምላኽ ከም ቃል ሰብ ዘይኮነ ከም ቃል እግዚኣብሔር ጌራ ከም ተቐበለቶ እቲ ጽሑፍ ክነግረና ከሎ ጳውሎስ ምእንቲ እዚ እውን ነቲ ብኣና እተሰብከ ቃል ኣምላኽ ምስ ተቐበልኩሞ እሞ ንሱ ናባኻትኩም እተኣምኑ ዘለኹም ዝዓይ ዘሎ ከምቲ ብሓቂ ኮይንዎ ዘሎ ቃል ኣምላኽ እምበር ከም ቃል ሰብ ስለ ዝተቐበልኩሞ ንሕና ከየብኮርና ንኣምላኽ ነመስግኖ ኣሎና። ጳውሎስ ዘመስገነሉ ምኽንያት ክነግር ከሎ ሰብ ተሰሎንቄ ንቓል ኣምላኽ ኣየመሳመስዎን፣ ከምቲ ዘለዎ ነቲ ሓቂ ቃል ኣምላኽ እዩ ኢሎም ተቐቢሎም ስለ ዝሓዝዎ እቲ ቃል ኣምላኽ ከምኡ ከም ዝገበሩ ይነግረና እሞ ጳውሎስ ከዓ ኣቦኦም ከም ተሓጎሰ ከም ዘመስገነ እቲ ብሓቂ ኮይንዎ ዘሎ ቃል ኣምላኽ እምበር ከም ቃል ሰብ ስለ ዘይተቐበልኩሞ ይብል። እቲ ቃል ኣምላኽ ክነግረና ከሎ መወዳእታ ብኡ ክውድእ እቲ ዘመን ቀረባ እዩ። እቲ ዘመን ቀረባ እዩ እስኪ ንበል ኩላና። እስኪ በሉ፣ ዘመን ቀረባ እዩ። ቀረባ እዩ። መጽሓፍ ቅዱስ ከምኡ ኢሉ ኣሎ፣ እቲ ዘመን ቀረባ እዩ። ድሓር እንታይ ኢሉ ራእይ ዮሃንስ? እቲ ነዚ ቃል ትንቢት እዚ ዘንብብን እቶም ዝሰምዕዎን ዘንብብዎን ዝሰምዕዎን ነቲ ኣብኡ ተጻሒፉ ዘለውን ዝሕልውዎ ብፁዓን እዮም። ኣሕዋተይ ተጠንቀቑ። ቃል ኣምላኽ ሰባት ይጉዕፅፅዎ እዮም። ይጉዕፅፅዎ። ምጉዕፃፅ ንፈልጥ ዲና? እ? ምጉዕፃፅ ምእታው ምስ ኣበየ ካብ ሓደ ነገር ልክዕ ክኣቱ ዘይክእል ምስ ኮነ እንታይ ትገብሮ? ጓዕፂፅካ ተእትዎ። እ? ቆልዓ እንድሕር ምእታው ኣብካ እንታይ ትገብሮ? ኣይኣቱን እየ እንተኢልካ፣ እ? ጓዕፂፅካ ተእትዎ ማለት እዩ። ምጉዕፃፅ ምስቲ ንሕና ንደልዮ እንተዘይተሰማምዐሲ ምስቲ ናህና ድላይ ክሰማማዕ ኢልና ንቓል ኣምላኽ ኣይንጓዕፅፆ። ኣይንጓዕፅፆ። ከምቲ ዘለዎ እቲ ቃል ኣምላኽ እንተወሰድናዮ እዩ ጽቡቕ። ክጠቕመናን ህይወት ክህበናን ከስግረናን ከዕብየናን እንተኾይኑ፣ ሰብ ብእንጌራ ጥራይ ኣይነብርን እዩ። ሰብ ብእንጌራ ጥራይ ኣይዓብን እዩ። ሰብ ብቓል ኣምላኽ እዩ ዝነብር፣ ብቓል ኣምላኽ ከዓ እዩ ዝዓቢ። ስለዚ ንቓል ኣምላኽ ከምቲ ዘለዎ ተቐቢልና ኣብቲ ህይወትና ኣፕላይ እንተገበርናዮ፣ ራእይ ዮሃንስ ነዚ ቃል ትንቢት እዚ ዘንብብዎን እቶም ዝሰምዕዎን እቲ ኣብኡ ተጻሒፉ ዘሎ ከዓ ዝገብርዎን ብፁዓን እዮም። ብፁዓን እዮም ማለት ሕጉሳት እዮም ማለት እዩ። ክብሪ ንኣምላኽ ይኹን። ኣሜን። እታ ዓንተወይ ዝበልክዋ መጠንቀቕታ ብኣኣ ክውድእ፣ ቀዳማይ ቆሮንቶስ ምዕራፍ 4 ጥቕሲ 6። ሰብ ቆሮንቶስ ካብ ሓደ ነገር ናብ ሓደ ነገር ይዘሉ ነይሮም። ዝላ የብዝሑ ነይሮም። ወዲእና ኢና። በዚኣ ክውድእ። ብቋንቋታት ካብኦም ዝዛረብ የለን። ትንቢት ኣለዎም፣ ፈውሲ ኣለዎም፣ ኩሉ ኣለዎም። ኣብቲ ኩሉ ከዓ ኩሉ እዩ ዘለዎም ማለት እዩ። ዝሙት ኣለዎም። በቃ ኣብ ሓዳር ሕሱስ ዝበለ ሕቶ ዝበዝሖም። ጳውሎስ ክጽሕፍ ከሎ ቀዳማይን ካልኣይን ቆሮንቶስ ሕቶ በዚሕዎ፣ ሕቶ ክምልስ ኢሉ እዩ ጽሒፍዎ። ብዛዕባ እቲ ዝበልኩምንኻ፣ ብዛዕባ እቲ ዝሓተትኩምንኻ፣ ኣብ ምዕራፍ 5 ኣብ ማእከልኩም ሰይተብኡ ዘእተወ ሰብኣይ ኣሎ፣ ንስኻትኩም ከዓ ኣይገናሕኩሞን። ከምዚ ስለ ዝኾንኩም ክንእደኩም ደሊ ይማጎቶም። ኣብ 7 ከዓ ብዛዕባ እቲ ዝሓተትኩምኒ ሓዳር ከመይ ክኸውን ዘለዎ፣ ብዛዕባ ቤተሰብ፣ ብዛዕባ ጎይታን ኣስራሕን ሰራሕተኛን፣ ብዛዕባ ኩሉ ዝሓተትዎ፣ ድሓር ከዓ ብዛዕባ ህያባት መንፈስ ቅዱስን ኣጠቃቕምኡን ሓቲቶሞ ማለት እዩ። እዚ ኩሉ ሕቶ እዩ ዝምልስ ነይሩ። እሳቶም ከዓ ዘው ከምዚ ዝበሎም ይትርጉምዎ ነይሮም። ነቲ ቃል ኣምላኽ ይጉዕፅፅዎ ነይሮም። ከም ድላዮም ይገብርዎ ነይሮም። ሓደ ሰብኣይ ካብ ሓንቲ ሰበይቲ ንላዕሊ ሰበይቲ ክትህልዎ ይፈቕዱ ነይሮም። ሕውስውስ ዝበሎም ዓይነት እዮም ነይሮም። ከቕንዖም ከሎ እዩ ምስ ተዛረበ፣ ምስ ተዛረበ ኣብ ራብዓይ ምዕራፍ ጥቕሲ 6 ኣሕዋተይ ኢልዎም። ንጥቕሚ እቲ ሓደ ንጉድኣት እቲ ካልእ ኢልኩም ከይትንፍሑ፣ ኪንዮው እቲ ጽሑፍ ከይትሓስቡ። ብኣና ምእንቲ ክትመሃሩ እዚ ብዛዕባኹም ኣብ ርእሰይ ኣብ ጳውሎስ መሲለዮ ኣለኹ፣ ንዓይ ምሰሉ። ስለዚ ነቲ ቃል ኣምላኽ ሓዝዎ፣ ክንዮ እቲ ጽሑፍ ኣይትሕሰቡ፣ ኣብ ካልእ ገጽኩም ኣይትኺዱ፣ ኣብቲ ቃል ኣምላኽ ጽንዑ። ነቲ ቃል ኣምላኽ ሓዝዎ፣ ነቲ እተመሃርኩምዎ ሓዝዎ፣ ኣብ ካልእ ኣይትኺዱ ኢሉ ክምዕዶም ከሎ ንርኢ። ስለዚ ጥዕይቲ ማሕበር ስልጣን ቃል ኣምላኽ እተኸብር፣ ቃል ኣምላኽ እንድሕር ኢልዎስ ተወዲኡ ትብል። ቃል ኣምላኽ እንድሕር ኢሉ ተወዲኡ። ከምዝን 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 ክገብር ሓሲበ ኣለኹ ምስ በልኩም ስቕ ኢልኩም ኣይትእተውዎ። ስቕ ኢልኩም ኣይትእተውዎ። ደው በሉ። ኢቫሉዌት ግበሩ። ርእሰ ግምገማ ግበሩ። መርምሩ። ሃመማ ጥራይ እዩ ቲፎ ዝኣቱ። ውዒቲ ይብል፣ ዝዒቲ ይብል፣ ድር፣ ድርግም። ኣብ ዝሑል ኣቱ፣ ኣብ ስዋ ኣቱ፣ ቀደም ስዋ የሸግሮም ነይሩ። ኣብ ጸባ ይኣቱ፣ ውዑያ ይብል፣ ድርግም። ኣብ ዝኣተወ ዘበለ ኸ እንታይ እዩ ዝኸውን? ይጥጠቕ ወይ ይመውት፣ ዓዲ እዩ ዝኸውን። ኣብ ዝሑል ዝኣተወ ኣውፂእካ ምስታይ ዶ ሓይሽ ኢሉኒ ሓደ ቀደም ቆልዑ ከለና። ኣብ ውዑይ ዝኣተወ ኣውፂእካ ምስታይ። ሰሓቑ። ኣብ ዝሑል እባ ሓይሽ ኢለ። ኖ፣ ኖ፣ ኣብ ውዑይ እባ ሓይሽ ኢለዮ። ኣብ ውዑይ ተኾይኑስ መረቕ ክኸውን ኣሎ ማለት እዩ። መረቑ ኢኻ ትሰቲ ኢሉኒ። እሞ ኣብ ዝሑል ሓይሽ፣ ኣብ ዝሑል ከዓ መዓት ነገር ሒዙልካ መፅእ፣ ክትዕ ጌርና ማለት እዩ። ናይ ቆልዓ ነገር ቀደም። ጠብሎቕ፣ ጠብሎቕ እዩ ዝብል። ስለዚ ብሩኻት ንመርምር፣ ንመርምር፣ ብቓል ኣምላኽ ጌርና ንፈትኖ። ቃል ኣምላኽ ይድግፎ ድዩ ኣይድግፎን? ቃል ኣምላኽ ከምኡ ክገብር ይእዝዘኒ ድዩ ኣይእዝዘንን? ሓለፋ ቃሉ ድየ ዝኸይድ ዘለኹ ወይስ ምስቲ ቃሉ ሰሚረ ኣለኹ እየ ኢልና ርእስና ክንመርምር ይግባእ።